والسلام على رسول الله وعلى آله وصحبه ومن اهتدى بهداه. ክቡራት ሰማዕትና፣ السلام عليكم ورحمة الله وبركاته. رب أعني ولا تعن علي، وانصرني ولا تنصر علي. ربي أتبرأ إليك من حولي وقوتي، وألتجئ إلى حولك وقوتك. ክቡራት ሰማዕትና፣ حديث النبي صلى الله عليه وسلم ቁጽሪ 65 ኣብ ሰሒሕ ኣልቡኻሪ በጺሕና። እሱ ኸዓ ኩሉ ሻዕ ምስቲ ሲራ ነበውያ ዛንትኦም ሰለላሁ ዐለይሂ ወሰለም ማዕረ ማዕረ ጌርና ብዛዕባ ኣሓዲስ ናቶም ዝበልዎ ቃል ንዝክር። በቲ መሻይኽና ሪዋያታን ዝሃቡና ብኡ ከምቲ ኣብ ሻሻ ትርእይዎ ዘለኹም ይብል الإمام البخاري رحمه الله، كتاب العلم، باب ما يذكر في المناولة. باب ما يذكر في المناولة. قال الإمام البخاري رحمه الله تعالى: حدثنا محمد بن مقاتل أبو الحسن قال أخبرنا عبد الله قال أخبرنا شعبة عن قتادة عن أنس بن مالك قال: كتب النبي صلى الله عليه وسلم كتابا أو أراد أن يكتب، فقيل له: إنهم لا يقرؤون كتابا إلا مختوما، فاتخذ خاتما من فضة نقشه محمد رسول الله، كأني أنظر إلى بياضه في يده، فقلت لقتادة: من قال نقشه محمد رسول الله؟ قال: أنس. ክቡራት ሰማዕትና፣ እዚ ብዛዕባ ናይቲ ኣገባብ መምህር ንተማሃራይ ኣፍቂደልካ ኣለኹ ክትምህር ክብሎ እንከሎ፣ ሓደ ካብቲ ኣገባብ መጽሓፍ ምሃብ። ሕጂ ነዚ ነገር እዚ ዘረጋግጽ መሽረጃ እዚ ሓዲስ እዚ ኣምጺእልና ማለት እዩ። ወቶም ዓበይቲ ፈላጣት ዑለማ ናይ እስልምና ካብ ሰይድና መሓመድ ዓለይሂ ሰላም ዝሰምዕዎ ኣሓዲስ ነቲ ወለዶ ወለዶ እንዳበሉ ክሳብ ኣባና ክበጽሕ እንከሎ፣ ሓደ ካብቲ ኣገባብ ናይ ተማሃራይ ንክምህር፣ እቲ መምህር ናቱ ክብሎ ኣለዎ፣ እንካ እዚ እቲ መጻሕፍተይ ናተይ ካብቶም መማህራን ናተይ ዝሓፈዝክዎ ይህበካ ኣለኹ። ሕጂ እዚ ስራሕ እዚ ተቐቢሎሞ ዑለማ ቅቡል ከም ምዃኑ ወብኡ ከም ዝሰርሑ ኣረጋጊጾም ማለት እዮም። ሕጂ ክትሰምዕ ከለኻ፣ ኣነሲ መምህረይ ሼክ መሓመድ ኣደም ኣልኣትዩቢ ኩሉ እቲ መጻሕፍቲ ናቱ ድሓፈዞ፣ ድጸሓፎ ኩሉ ሂብኒ፣ ወይልኒ መሃር ካብዚ መጽሓፍቲ ክብለካ ከሎ ትብሎ፣ እዚ ስራሕ እዚ ካብ መን ኢኹም ወሲድኩሞ? ከመይ ጌርኩም ከምዚ ትብሉ? ክብል ከሎ ሓደ ክሓትት፣ እዚ እዩ እቲ መስረጃ ናቱ። ንሰይድና መሓመድ ሰለላሁ ዐለይሂ ወሰለም መጻሕፍቲ ይጽሕፍ ነይሩ። ወደብዳበታት ይጽሕፍ ነይሩ። እዚ ደብዳበ እዚ ክጽሕፍ እንከሎ፣ ማለት ኣፍቂደልካ ኣለኹ፣ እዚ ደብዳበ እዚ ተሰኪምካ ናብ ካልእ ንኽተብጽሕ። ልክዕ እዩ ኸዓ ከምኡ እዩ። እቲ ዓልም ድማ ኢማም ማሊክ ሙወጣእ ናቱ ጽሒፉ ነቶም ተማሃሮ ክህብ እንከሎ፣ ኣፍቂደልኩም ኣለኹ ካብዚ መጽሓፍ ናተይ ክትምህሩ። እዚ እቲ ቀንዲ፣ ያኒ ትሕዝቶ ናህና ብዛዕባ كتاب العلم باب ما يذكر في المناولة። ሙናወላ ማለት ምሃብ ማለት እዩ። እንታይ ምሃብ? መጽሓፍ ትምህርቲ። ሕጂ እዚ ኣብ ምንታይ የእትወና ኣሎ? ኣብዚ ሓዲስ ናይ ሰይድና መሓመድ ሰለላሁ ዐለይሂ ወሰለም ዝበልዎ፣ عن أنس بن مالك قال كنت፣ እንታይ ኢሉ? كتب النبي صلى الله عليه وسلم كتابا። ሰይድና መሓመድ ዓለይሂ ሰላቱ ወሰላም ደብዳቤ ጽሒፎም ኣው ክጽሕፉ ደልዮም። ናብ መን? ናብ ምሉእ ዓለም። ልኡኽ ረቢ ስለ ዝኾኑ፣ ግዴታ ይኾኖም ነቶም ብቤተ ክርስቲያን ዝኣምኑ ዝነበሩ ጸዓዲት፣ ነቶም ብሓዊ ወዲ ሓዊ ዝኣምኑ ዝነበሩ በዓል ፉርስ ዝበሃሉ፣ ነቶም መራሕትታት በቲ እዋን ሰይድና መሓመድ ዝነበሩ ንኹሎም ጽሒፉሎም ሰይድና መሓመድ ሰለላሁ ዐለይሂ ወሰለም። ሕጂ ክጽሕፉ እንከለዉ ሰይድና መሓመድ ኢሎሞም ሰሓባ፣ ትጽሕፉ ኣለኹም ናብቶም ዓበይቲ መራሕቲ ኣይቕበሉን እዮም ብደይ ኸትም። እዚኣቶምሲ ኣይቕበሉን እዮም ብዘይ ስታምባ። ኸትም ማለት ስታምባ ማለት እዩ። ፈሰይድና መሓመድ ሰለላሁ ዐለይሂ ወሰለም ስታምባ ሰሪሖም፣ እሱ ኸዓ ኻትም ካብ ብሩር። ወእዚ ኻትም እዚ እንታይ ጻሒፍዎ? ሙሓመዱን ረሱሉላህ። ወእዚ ኻትም እዚ ሰለስተ ፊደል እየን ነይረን። ኣላህ፣ ብድሕራይ ረሱል፣ ብድሕራይ መሓመድ። ወእዘን ፊደላት እዚኣተን ቀዳማይ ኣላህ፣ ያዕኒ ጎይታ፣ ካልኣይ ኸዓ ልኡኽ ረሱል፣ ሳልሳይ ድማ ሽሞም ሰይድና መሓመድ ሰለላሁ ዐለይሂ ወሰለም። ጠብዓን ሰይድና መሓመድ ክፍርሙ ወይ ሽሞም ክጽሕፉ ኣይክእሉን እዮም ነይሮም። ንምንታይ? ኣይተማሃሩን። ምክታብን ምጽሓፍን ኣይተማሃሩን ሰይድና መሓመድ ሰለላሁ ዐለይሂ ወሰለም። ላኪን ልቦም እዚ ኩሉ ትምህርትን ዕልምን ሕክማን ዝመልአ እዩ። ረቢ ስብሓነ ወተዓላ ኣብ ልቦም ንሰይድና መሓመድ ኣብ ሓንጎሎም እዚ ኩሉ ትምህርቲ ሎሚ ንዓበይቲ ፈላጣት ዘገርም ዘሎ ትምህርቲ እዩ ኣብ ልቦም ወሪዱሎም። ኢዘን ሰይድና መሓመድ ዓለይሂ ሰላም ነቢዩን ኡሚ። ኡሚ ማለት ደንቆሮ ማለት ኣይኮነን፣ ጃሂል ማለት ኣይኮነን። እንታይ ደኣ ኡሚ ከንብብ ዘይክእል፣ ክጽሕፍ ዘይክእል ማለት እዩ። ላኪን ደንቆሮ ኣይኮነን። እዚ ክንደይ ኣለዉ ኣቦታትና ኣዴታትና ክጽሕፉን ከንብቡን ኣይክእሉን እዮም። ላኪን ደንቆሮኛታት ድማ ኣይኮኑን። ፍልጠት ናይ ኣዱንያ፣ ፍልጠት ናይ ሒሳብ፣ ዝጎድእን ዘይጎድእን ምኽሪ፣ ኣለታውን ኣወንታውን ዝፈልጡ ሰባት እዮም። ሕጂ ዓበይቲ ነጋዶ ትረኽቦም፣ ኣይጽሕፍ ኣየንብብ፣ ላኪን ንግደት ቀዳማይ ትረኽቦ፣ በሊሕ ትረኽቦ። ከምኡ እውን ዓባይ ሰበይቲ ኣይትጽሕፍን ኣይተንብብን እያ፣ ላኪን ካብ ኣፋ ዝወፅእ ሕክማ፣ ካብ ኣፋ ዝወፅእ ፍልጠት፣ ካብ ኣፋ ዝወፅእ ምዕዶ ካልእ እዩ። ሓታ ብዛዕባ ናይ ሕክምና ዓበይቲ ኣንስቲ ክዛረባ እንከለዋ ናይ ሕክምና ትግረም ኢኻ። ድሕር ደኣ ሓደ እግሩ ተሰይሩ ይብላኻ መሸላ ግበረሉ። ድሕር ደኣ ጉንፋዕ ገለ ተሒዛትካ ሽንፋእ፣ ወዲ ሽንፋእ ተጠቀም። ድሕር ደኣ መሰለን ያዕኒ ልብኻ እንተ ደኣ ሕርኽራኽ ጀሚሩ ሸቢ ስተ ይብሉኻ። ወይ ድማ እንታይ እዮም ዝብልዎ? ከርበ ኣሊኸን የስትያኻ። እዚታት ሕጂ ዓብዪ ትምህርቲ እዩ። ንሳተን ድማ ኣየንበባን ኣይቀርኣን። ስለዚ እንታይ ክብል ደልየ፣ ዘየንብብ ዘይቀርእ ደንቆሮ ኣይኮነን። ወኢነማ ክኸውን ይኽእል እዩ ዓብዪ ፈላጥ። ፈሰይድና መሓመድ ሰለላሁ ዐለይሂ ወሰለም ክጽሕፍ እንከሎ ዝጽሕፉሉ ሰባት ነይሮም፣ ከም በዓል ዑስማን ብን ዓፋን፣ ከም በዓል ዓሊ ብን ኣቢ ጣልብ፣ ኩታብ ኣልዋሕይ ክበሃሉ እንከለዉ እዚኣቶም ይጽሕፉ ነይሮም ደብዳበታት። ሕጂ ሰይድና መሓመድ ደብዳበ ናብ መን ክጽሕፍ ደልዩ? ናብ መራሕቲ ናይ ምሉእ ዓለም በቲ እዋን እቲ ዝነበሩ። ረቢ ስብሓነ ወተዓላ ያኒ ክእለትን ሱልጣንን ዝሃቦም ከም በዓል ሮማንያ፣ ኣሩም ዝበሃሉ፣ ወከም በዓል ከዓ ጸዓዲት ፉርስ ዝበሃሉ፣ እዚኣቶም ጽሒፎምሎም እዮም ሰይድና መሓመድ ዓለይሂ ሰላም። ብዛዕባ እዚ ድማ ተዛሪብና ኢና። 18 ደብዳቤ ጽሒፎም ሰይድና መሓመድ ንዓረብን ንዓጀምን፣ ንዓረብን ንዓጀምን ጽሒፎም። ሕጂ እቲ መጻሕፍቲ ቅቡል ንክኸውን ላቡዳ ክህልወካ ኣለዎ ስታምባ ኢሎሞ ንሰይድና መሓመድ። መርሓባ ኢሎም ሰይድና መሓመድ ተቐቢሎም። በቲ ኩነታት፣ በቲ ሕጊ፣ ሰይድና መሓመድ ዓለይሂ ሰላቱ ወሰላም የኽብሩ እዮም ነይሮም። ሕጊ ናይ ዓለም፣ ምስ ዲን ዘይናጸር፣ ያኒ ዘይጋጨው፣ ምስ ዲን፣ ምስ ሃይማኖት ዘይጋጨው እንድሕር ኮይኑ ይቕበሉ ነይሮም ሰይድና መሓመድ ዓለይሂ ሰላቱ ወሰላም። ሕጂ ክብልዎም ከለዉ ላቡዳ ኻተም ክህልወካ ኣለዎ ምስ በሉ፣ ፈሰይድና መሓመድ ዓለይሂ ሰላቱ ወሰላም ኻተም ኣስሪሖም ማለት እዮም። እዚ ኻተም እዚ፣ ሙሓመድ ረሱሉላህ ዝተጻሕፈ። እዚ ኻተም እዚ ኸኣ ካብ ሓበሻ እዩ ይበሃል። ዓዲ ሓበሻ ካብ ዓድና ማለት እዩ። ወዚ ኻትም እዚ ካብ ወርቂ ነበረን፣ እንታይ ደኣ ካብ ብሩር እዩ ነይሩ። ወእዚ ኻትም እዚ ወዝን ናቱ ኸኣ 2 ድርሃም፣ 2 ድርሃም እዩ ነይሩ እዚ ኻትም እዚ። ፈሰይድና መሓመድ ሰለላሁ ዐለይሂ ወሰለም፣ ወርቂ ምፅኦምሉ፣ ወርቂ ኣይክደንን ኢሉ ንወርቂ ደርቢዎ። ወብሩር ምስ ኣምፅኡሉ ብሩር ተኸዲኖም ማለት እዮም ሰይድና መሓመድ ሰለላሁ ዐለይሂ ወሰለም። ሕጂ እዚ ብሩር እዚ ካብ ሓበሻ እዩ ኢሎም። ካብ ሓበሻ ማለት እንታይ ማለት እዩ? ሃል፣ እቲ ኣሰራርሓ ናቱ ኣሰራርሓ ናይ ሓበሻ ድዩ ነይሩ ኮይኑ ወይስ ካብ ሓበሻ እዩ መፂኡ? ዓላ ኩሊ ሓል ንሕና ደቂ ኤርትራ ደቂ ሓበሻ ሸረፍ እዩ ንዓና። እቲ ኻተም ናይ ሰይድና መሓመድ ስታምባ ናቱ ካብ ዓድና ክመፅእ እንከሎ ወይ እቲ ኣገባብ ኣሰራርሓ ናቱ ኣሰራርሓ ናይ ሓበሻ ክበሃል እንከሎ ንዓና የሐጉሰና እዩ። ወዚ ከዓ እንታይ የረዳእካ? ያኒ እቲ ዓብይ ሽመት ዝነበረና፣ ዓብይ ታሪክ ዝነበረና፣ ሓታ ሰይድና መሓመድ ዓለይሂ ሰላም ተጠቂሞምሉ ክንብል ንኽእል የረጋግፅ ማለት እዩ። ፈርአ፣ اتخذ خاتما من فضة فصه حبشي. فصه حبشي. فصه ማለት እቲ ነቕሻ ናቱ፣ ኣሰራርሓ ናቱ፣ ኣሰራርሓ ናይ ሓበሻ እዩ። ወይ እቲ ዝሰረሖ፣ ዝፀሓፎ ሓበሺ ክኸውን ኣለዎ ማለት እዩ። ንሕና ኢዘን ሓበሻ፣ በዓል ሰይድና መሓመድ ዓለይሂ ሰላቱ ሰላም ነርና ማለት እዩ። ተቐቢልናዮም ከም ኣጋይሽ፣ ከምኡ እውን፣ ያኒ እቲ ኣገባብ ናህና ፋብሪካታት ዝስራሕ በርዱ ኣብ ዓዲ ዓረብ ይኣቱ ነይሩ። ንግደት ኣብ መንጎ ዓዲ ዓረብን ኣብ መንጎ ሓበሻን ነይሩ። ወይኸዱ ነይሮም፣ ዓረብ ይመፁ ይወስዱ ኣቑሑት ካብ ዓድና፣ ካብ ዓረብ እውን ኣብቲ ዓድና ንግደት ነይሩ። ፈሰይድና መሓመድ ሰለላሁ ዐለይሂ ወሰለም እዚ ኻተም ናቶም ፍሳን ሓበሽየን ተፃሒፉ። ፈኢሎም ዑለማ ሓበሺ ያኒ፣ ኣብ ሓበሻ ዝተሰርሐ እዩ ወይ ሓደ ሓበሻ ነቕሽ ናቱ። ከምዚ ሕጂ ሎሚ ኣዋርቕ ክንደይ ወርቂ ኣሎ? ኣፍሮ ክበሃል እንከሎ ኣፍሮ ናይ ሓበሻ እዩ። ደቂ ኣንስትዮ ኣፍሮ ክሳዕ ሎሚ ይጥቀማሉ እየን። ክሳዕ ሎሚ ኣፍሮ እንዳበላ ነቲ ወርቂ ብሕልፊ፣ መርዓት ክትከውን ከላ፣ ላዙርዲ ዝበሃል ወርቂ ኣሎ። ሎሚ እኳ ተሪፉ እዩ። ካልእ ሓድሽ ዓይነት ፋብሪካታት መፂኡ ኣሎ። ወኣፍሮ ድማኒ፣ ተለይ ተኸዲነ ኢላ ከዓ ተፀለካ ሰበይትኻ። ፈኣፍሮ ማለት ካብ ሓበሻ፣ ናይ ሓበሻ ኣገባብ ማለት እዩ። ፈሰይድና መሓመድ ሰለላሁ ዐለይሂ ወሰለም እዚ ኻትም እዚ ኣብ ሓበሻ ዝተሰርሐ ኻትም ወይ ሓደ ሓበሺ ነቕሽ ዝገበረሉ ማለት እዩ ንብለኩም። ብተወሳኺ ድማ እዚ ኻትም እዚ 2 ድርሃም እዩ ነይሩ። ያኒ ከቢድ ኣይነበረን፣ ከፊፍ እዩ ነይሩ። 2 ድርሃም ማለት ሲ 2 ግራም ክኸውን ይኽእል። ስለዚ ሰይድና መሓመድ ዓለይሂ ሰላቱ ወሰላም እዚ ኻትም እዚ ሰሪሖም። ዳሕራይ ከዓ ኣዋጅ ኣውፂኦም፣ ኣነ ኻትም ገይረ ኣለኹ፣ ብሽመይ ኻትም ክትገብሩ ኣይግብኣኩምን እዩ፣ ክልኩል እዩ ኢሎም ሰይድና መሓመድ ሓራም ከም ምዃኑ ካልኣይ ሰብኣይ ኻትም ክገብር። ኻትም ክትገብር እንከለኻ ብክልተ ወገን ፋይዳ ኣለዎ። ቀዳማይ እንድሕር ደኣ፣ ከምዚ ዓብዪ ስራሕ ተሊካ፣ ምዕሩግ ተኾንካ፣ መስኡልያ ተሰኪምካ፣ ከም ፌርማ ናትካ ይኸውን ኣሎ ማለት እዩ። ሎሚ እኳ፣ እቲ ነገር ገፊሑሲ፣ መንግስታት ኣሽንኳይ ዶ ፌርማታት፣ ሎሚ ሎጎ ኣለወን፣ ባንዴራ ኣለወን። ብተወሳኺ ድማ እቲ ፌርማታት ከዓ ናይቶም መራሕቲ ናይ መንግስቲ ድማ ፍሉይ ፍሉጥ ዝኾነ ኣለዎም። ከም በዓል ትራምፕ ሕጂ ፍሉይ እዩ ፌርማ ናቱ። ከም በዓል ፑቲን፣ ከም በዓል ሕቡራት መንግስታት ናይ ዓረብ፣ ኣርዶጋን ወዘተ፣ እዚኦም ኩሎም ፍሉይ ፌርማታት ናይ መራሕቲ ናይ መንግስታት ናይ ዓለም ስለ ዝኾኑ ፌርማታት ናቶም ፍሉይ ኣለዎም። እቶም ደየንብቡ ደይቀርኡ ድማ ፌርማታት ብኻተም የብሉ። ወሓተ እዚ ነገር እዚ ኣብ በንኪ ክመፅእ እንከሎ እንድሕር ደኣ ዘይርኢ ዘየንብብ እንድሕር ኮይኑ፣ ዕዉር ሰብ ማለት እዩ፣ ካተም ሒዙ ይመፅእ። እዚ ካተም እዚ ፌርማ ይገብርሉ። እዚ ቅቡል እዩ፣ ኣብ በንኪ እውን ቅቡል እዩ። ንከምዚ ገይሮም ዘብሉ ማለት እዮም። ክኸፍቱ እንከለዉ መዓልቲ እማ ብስታምባ ብኢድካ ወይ ከዓ በቲ ካትም እናትካ ይቕበልዎ ኮይኑ ማለት እዩ። በዚ ነገር እዚ ኣፀቢቑ ተዘውቲሩ። ላኪን ተመልከት፣ እነ ሰይድና መሓመድ ሰለላሁ ዐለይሂ ወሰለም ካተም ክገብሩ እንከለዉ በቲ ሕጊ ናይ ዓለም የኽብሩ ነይሮም። ከምኡ እውን እዚ ካተም እዚ ኣብ ዓዲ ሓበሻ ኣስላም ኣይነበሩን፣ ክስታን እዮም ነይሮም። ካብ ናይ ክስታን ዝተሰርሐ ተቐቢሎም ተጠቂሞም ማለት እዮም። እዚ ሎሚ ከዓ ክብለና ከሎ ሓደ፣ ንስኻትኩም ንምንታይ ትስቀሉ ባቡር፣ ንምንታይ ትስቀሉ መካይን፣ ፃዓዲ ዝሰራሕዎም ኣየር፣ እዚ ጃኢዝ እዩ ኣብ ሸርዕ ናህና። ለኣነ ሰይድና መሓመድ ዓለይሂ ሰላቱ ወሰላም ካተም ኣብ ዓዲ ሓበሻ ዝተሰርሐ ተኸዲኖም ማለት እዩ። ፈሰይድና መሓመድ ሃል እዚ ካትም እዚ ኣብ የማናይ ኢዶም ድዩ ነይሩ ወላ ኣብ ፀጋማይ ኢዶም? እቲ ዝበዝሕ ዘረባ ናይ ዑለማ ኣብ የማናይ ኢዶም እዮም ነይሮም። ለኣን እዚ ነገር እዚ ሓደ ነገር ሸረፍ ስለ ዝኾነ፣ ዝኾነ ነገር ሸረፍ ከዓ ሰይድና መሓመድ ሰለላሁ ዐለይሂ ወሰለም ኣብ ፀጋማይ ኢዶም ኣይገብሩን ነይሮም፣ እንታይ ደኣ ኣብ የማን። ወሰይድና መሓመድ ሰለላሁ ዐለይሂ ወሰለም፣ ስትና ዓይሻ ይብላ፣ يعجبه التيمن في كل شيء، في ترجله وفي تنعله وفي شأنه كله. ኢዶም፣ ኢዘን እዚ ካትም እዚ ኩሉ ሻዕ ኣብ ኢዶም እዩ ነይሩ። ገሊኦም ከዓ ብሉ ዑለማ ድማ ኣብ ፀጋማይ እውን ተገበሮ፣ ኣብ ፀጋማይ ኢዶም እውን ተገበሮ ምንም ሽግር የለን። ሰዓት ኣብ የማናይ ኢድካ ተገበርካያ እቲ ዝበለፀ እዩ። ለኣኑ እዚ ሰዓት ተርእየካ ናይ ግዜ፣ እዋን ሰላት፣ ግዜ ቆፀራታት፣ ኩሉ ሸረፍ ዝኾነ ነገር ሰዓት እያ ትነግረካ፣ ኣብ የማናይ ኢድካ ክትገብራ ኣለካ። ኣብ ፀጋማይ ተገበርካ ድማ ምንም ሽግር የለን። ሰብ ከምቲ ዝለመዶ ብዙሓት ሰባት ኣለዉ ብፀጋማይ ኢዶም ዝግበሮም፣ ኣስሃሊ ይብለካ። እዚ እዩ እቲ ካተም ናይ ሰይድና መሓመድ ሰለላሁ ዐለይሂ ወሰለም ከምዚ እዩ ነይሩ ንብለኩም። ወከፊፍ እዩ ነይሩ። ወሰይድና መሓመድ ስታምባ ይጥቀምሉ ነይሮም ንብለኩም። ብተወሳኺ እዚ ካትም እዚ ሰይድና መሓመድ ሰለላሁ ዐለይሂ ወሰለም ምስ መቱ ካትም ናይ መንግስቲ ስለ ዝኾነ ኣቡበክር ኣሰዲቅ ተጠቂሙሉ ማለት እዩ። ምስ ኣቡበክር ኣሰዲቅ እውን ነይሩ ክሳዕ ኣቡበክር ኣሰዲቅ ዝመውት። ብድሕሪ ኣቡበክር ሰይድና ዑመር እብን ኣልኸጣብ ተጠቂሞምሉ፣ ብኡ እውን ይሰርሑ ነይሮም፣ ረዲየላሁ ዐንሁ ወኣርዳሁ። ካተም እንዳገበረ ክሳዕ ዝመውት ተጠቂሙሉ 10 ዓመት። ብድሕሪኡ ሰይድና ዑስማን እብን ዓፋን ተሰኪምዎ። እዚ ካተም እዚ ካብ ሰይድና ዑመር እብን ኣልኸጣብ፣ ወላኪን ኣብ ግዜ ዑስማን እብን ዓፋን እዚ ካትም እዚ ኣብ ዒላ ቢእር ኣልኣሪስ ትበሃል ኣብኡ ወዲቑ ብድሕሪኡ ጠፊኡ ማለት እዩ። ፈብድሕሪ እዚ ሰይድና፣ እቶም ኣቦታትና፣ መራሕትና ሰሓባ ካተም ሓድሽ ኣይገበሩን ብሽም ሰይድና መሓመድ ሰለላሁ ዐለይሂ ወሰለም። ያኒ ካተም ናይ ሰይድና መሓመድ ፍሉይ ስለ ዝነበረ፣ መንግስቲ ካስ ስለ ዝነበረ፣ ረቢ ስብሓነ ወተዓላ እዚ ካትም እዚ ወሲድዎ ማለት እዩ። እዚ ካትም እዚ ወዲ ሰብ ካትም ክኽደን ብሩር እንተኾይኑ ጃእዝ፣ ኣማ ወርቂ ክኽደን ሓራም። ወርቂ እንተኸደነ ኣብ ኣዱንያ የውም ኣልቅያማ ኣይክደንን እዩ ኢሎም ሰይድና መሓመድ ሰለላሁ ዐለይሂ ወሰለም። እዘን ክልተ ነገራት ኣምፃእ ኣቢሎም፣ ሓሪርን ወርቅን ኣምፂኦም፣ እዚ ሓላል ንደቂ ኣንስትዮ፣ ሓራም ንደቂ ተባዕትዮ ኢሎም ኣዋጅ ሂቦም ሰይድና ሙሓመድ ሰለላሁ ዐለይሂ ወሰለም። ስለዚ ወርቂ ወዲ ተባዕታይ ኣብ ሰንሰለት ክገብር እንከሎ ወይ ኣብ ኢዱ ክገብር እንከሎ ሓራም። እዚ ነገር እዚ ከዓ ትርኢ ንስኻ ብዙሓት ሰባት ነዚ ነገር እዚ ቀሊል ይርእዎ። ሓደ ግዜ ሰይድና ሙሓመድ ዐለይሂ ሰላም ንሓደ ሰብኣይ ሪኦሞ ወርቂ ተኸዲኑ ሓሪቖም ነዚ ካትም እዚ ቦግ ኣቢሎም ደርብዮሞ። ብጣዕሚ ኮርዮም ሰይድና ሙሓመድ ሰለላሁ ዐለይሂ ወኣሊሂ ወሰለም። ኢዘን ወርቂ ክንክደድ ኣብ ኢድና ሓራም እዩ። ላኪን ብሩር ክንገብር ምንም ሽግር የለን። ወሰይድና ሙሓመድ ዐለይሂ ሰላቱ ወሰላም ከዓ እቲ ካተም ኣብ ኹንሱር፣ ኢብሃም፣ ሰባባ፣ ውስጣ፣ ኹንሱር፣ ቡንሱር፣ ኣብዛ ኹንሱር ብትግርኛ እዚታት ኣነ ኣይተምሃርኩዎን። እታ ከም ዝበሃል፣ ያኒ ኣለዎ ኣሽማት ብትግርኛ ሳሙሑኒ፣ ላኪን ብዓረብ ክትርጉሞ ትኽእሉ ኢኹም። ኣልኹንሱር ኣብዚኣ እዮም ዝገብሩ ነይሮም ሰይድና መሓመድ ሰለላሁ ዐለይሂ ወሰለም ካተም። ሎሚ እውን መብዛሕትኡ ሰብ ድሕሪ ደኣ ያኒ ሓፅዩ፣ ሕፅይቱ ኣብዚ ትገብር ካተም፣ እሱ እውን ይሓፂ፣ ክትርኢ ከለኻ ፃዕዳ ካተም ብሩር እዚ ትፈልጥ ሓፅዩ ከም ዘሎ። እዚ ኣገባብ ጠብዓን ስራሕ ናይ እስላም ኣይኮነን። ዓላ ኩሊ ሓል ኣብዚ ክንኣቱ ብዙሕ ክትዕ ስለ ዘለዎ ክንኣቱ ኣይንደልን ኢና። ላኪን ሓደ ሰብ ካትም ክገብር እንድሕር ደልዩ ሓንቲ ካትም ወካብ ብሩር ክትከውን ኣለዋ። ሀል የጁዝ ወርቂ ከ ክንገብር? ወርቂ ኣብ ሓሙሽተ ነገራት ክትገብር ይፍቀደካ እዩ። እንተ ደኣ ኣፍንጫኻ እንድሕር ተቆሪፁ ወይ እንድሕር ተጎዲኡ ኣክንዲ ያኒ ፍዳ ወርቂ ክትገብር ትኽእል ኢኻ። ለኣን ወርቂ ኣይጨንውን እዩ፣ ላኪን ብሩር ይጨንው እዩ። ካልኣይ ስኒ እውን ነፍሲ ወከፍ ስኒ እንድሕር ደኣኒ፣ ሎሚ እኳ ክንደይ ዓፅምታት፣ ክንደይ ተኣሽሙ ሓድሽ ነገር መፂኡ ኣሎ፣ ወርቂ ዳርጋ ተሪፉ እዩ። ላኪን ወርቂ ክትገብር ጃኢዝ እዩ፣ እንድሕር ደኣ ብጣዕሚ ድልይካ እንተ ደኣ ኮይኑ። ሳልሳይ ነገር ከዓ ሴፍ፣ ሴፍ ከዓኒ ሽወያ ወርቂ ክትገብረሉ ምንም ሽግር የለን። ሰሓባ ርድዋኑ ዓለይሂም ኣብ ሴፍ ናቶም ዝዋግእሉ ዝነበሩ ወርቂ ገይሮም። ከምኡ እውን ሙስሓፍ፣ ሙስሓፍ እንተ ደኣ ሓቲምካ ብወርቂ ጌርካ ከዓኒ ተኣሽሙ ክትገብረሉ ጃኢዝ ኢልዮም ንብለኩም ኣህለል ዕልሚ ወልፈድል። እዚ እዩ እቲ ኣገባብ ናይ ሰይድና መሓመድ ሰለላሁ ዐለይሂ ወሰለም ዝገበርዎ ካተም። ንሕና ከዓ ካብዚ ካተም እዚ ብዙሕ ነገራት ክንጥቀም ንኽእል። እሱ ከዓ ፃዓዲ ዝሰርሕዎ ድሕር ደኣ ኣብ ሃይማኖትና ዘይጎድኣና እንተ ደኣ ኮይኑ ክትጥቀመሉ ጃኢዝ እዩ ንብለኩም። سبحان ربك رب العزة عما يصفون. سبحانك ربنا لا علم لنا إلا ما علمتنا إنك أنت العليم الحكيم. اللهم انفعنا بما علمتنا وارزقنا علما يا ذا الجلال والإكرام يا رب العالمين. والسلام عليكم ورحمة الله وبركاته. على نهج الرسول لنا مسير، وعند الله للساعي مصير. شغلنا عن طريقك يا حبيبا، فسيل الظيم في دمنا غزير.